ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና፣ ንኽትከታተልና ድማ ንዕድም። ኣብዚ ቀረባ እዋን ዕጡቓት ጉጅለ ሑቲ ኣብ ቀይሕ ባሕሪ ንሓንቲ ናይ ጽዕነት መርከብ ዘጥሐለ መጥቃዕቲ ብምክያዶም 10 ኣባላት እታ መርከብ ከድሕኑ እንከለዉ ብውሕዱ ሰለስተ ሰባት ድማ ሞይቶም። ካብ ሕዳር 2023 ጀሚሩ ንኣስታት 70 ንግዳዊ መራኽብ ብሚሳኤላትን ድሮናትን ኣናእሽቱ ጀላቡ ተጠቂሞም መጥቃዕቲ ብምክያድ ኣርባዕተ መራኽብ ኣጥሒሎም ሓምሸይቲ መርከብ ድማ ሒዞም። ብውሕዱ ሸውዓተ ኣባላት መራኽብ ድማ ቀቲሎም። እዞም ብኢራን ከም ዝድገፉ ዝንገረሎም ዕጡቓት ኣካል ናይቲ ኣንጻር እስራኤል ዝካየድ ኪዳን ተቃውሞ ብምዃን ምስቶም ኣብ ቃዛ ዝንቀሳቐሱ ሓማስን ኣብ ሊባኖስ ዝርከቡ ሂዝቦላህን ኮይኖም ቃልሲ ከም ዘካየዱ ይፍለጥ። እዚ ጉጅለ ድማ ርክብ ምስ እስራኤል ዘለወን ዝበለን መራኽብ ድማ የጥቅዕ። ኣብ ሕዳር 2023 ሑቲ እቲ እስራኤል ኣብ ቃዛ ዘካየደቶ ወታደራዊ ስርሒት ሕነ ንፈዲ ኣለና ብምባል ኣብ ልዕሊ እስራኤል መጥቃዕቲ ድሮንን ሚሳኤልን ከካይዱ ጀሚሮም። እዚ ድማ ኣብ መስከረም 2024 ዝተፈጸመ ጽዑቕ መጥቃዕቲ ሚሳኤል ዘጠቓለለ ኮይኑ፣ መዕርፎ ነፈርቲ እስራኤል ቀንዲ ዕላማ እዩ ነይሩ። እስራኤል ንኣብዝሓ እቲ መጥቃዕቲ ብስርዓተ ምክልኻል ኣየራ ገይራ ክትምክቶ እኳ ዝኸኣለት እንተኾይና ይኹን እምበር፣ ሑቲ ሓምለ 2024 ብድሮናት ንቴል ኣቪቭ ብምውቃዕ ሓደ ሰብ ክመውት እንከሎ፣ 10 ሰባት ድማ ቆሲሎም። ዕጡቓት ሑቲ ካብ ሕዳር ጀሚሮም ኣብ ገማግም ባሕሪ የመን ዝርከባ መራኽብ እውን ከጥቅዑ ጸኒሖም እዮም። ብ19 ሕዳር ድማ ኣብ ቀይሕ ባሕሪ ንሓንቲ ንግዳዊት መርከብ ጨውዮም። ብተወሳኺ ኣብ ቀይሕ ባሕርን ወሽመጥ ኤደንን ዝርከባ ኣስታት 100 መራኽብ ሚሳኤላት ወይ ከዓ ቦምባ ዝጸዓና ሰብ ኣልቦ ጀላቡ ተጠቒሞም መጥቃዕቲ ኣካይዶም እዮም። ክልተ ካብተን ዝሃረምወን መራኽብ ድሒረን ጥሒለን፣ ካልኦት ዓሰርተታት መራኽብ ድማ ተሃስየን ኣለዋ። ኣብ መጋቢት 2024 ሑቲ ኣብ ልዕሊ ባንዴራ ሊባኖስ ዘለዋ ናይ ጽዕነት መርከብ ቱርኮን ፈርስ ዝፈጸምዎ መጥቃዕቲ ሚሳኤል ሰለስተ ኣባላት ናይተን መርከብ ቀቲሎም። እቲ ጉጅለ ብእስራኤል ዝውነና ባንዴራ ዘለወን ወይ ይመሓደራ እዩ ዝብለን ወይ ድማ ናብ ወደባዊት ከተማ እስራኤል ዘምርሓ ምዃነን ዝኣመነለን መራኽብ ዕላማ ይገብር ከም ዘሎ እዩ ዝገልጽ። እንተኾነ ሓያሎ ካብተን ዘጥቅዐን መራኽብ ምስ እስራኤል ዝኾነ ርክብ የብለንን። ሑቲ ንሰንዓን ገማግም ቀይሕ ባሕርን ሓዊሱ ሰሜናዊ ምዕራብ የመን ተቖጻጺሩ እዩ ዝርከብ። ኣብዝሓ ህዝቢ የመን ኣብዘን ከባብታት ዝነብሩ ኮይኑ፣ ሑቲ ድማ መንግስቲ ከም ዝገበሮ ግብሪ ይእክብን ገንዘብ ይሕትምን። እቲ ዓለም ለኻውነት ተፈላጥነት ዘለዎ መንግስቲ የመን ኣብ ደቡባዊ ወደብ ኤደን ዝመደበሩ እዩ። እቲ መንግስቲ ሸሞንተ ኣባላት ዝሓቖፈ ፕሬዚደንታዊ ቤት ምኽሪ ዝምራሕ ኮይኑ፣ ኣብ 2022 ድማ ካብ ፕሬዚደንት ሃዲ ስልጣን ዝተረከበ እዩ። ብኻሊእ ዜናና ድማ ናይ ስርዓት ብልጽግና መራኸብታት፣ ብፍላይ ከዓ እተን መራኸብቲ መንግስቲ ዝበሃላ፣ እቶም ኣብ ውሽጢ ኢትዮጵያ ዝርከቡ ኣምባሳደራት ናይ ዝተፈላለዩ ሃገራት ምዕራብ ናብ ቤት ጽሕፈቶም ከይዶም እናኳሕኩሑ፣ ኢትዮጵያ ንባሕርን ኣፍ ደገ ባሕርን ተካይዶ ዘላ ምንቅስቓሳት እንታይ ርእይቶ ኣለኩም እናበሉ፣ ኢትዮጵያ ኣብ ባሕርን ኣፍ ደገ ባሕርን ክትበጽሕ ተዛረቡልና እናበሉ ክዕግርግሩ ንዕዘብ ኣለና። ኣብ ዝሓለፈ ቅንያትን እዋናትን ኣምባሳደር ሩስያ ኣብ ኢትዮጵያ፣ ኢትዮጵያ ኣብ ባሕርን ኣፍ ደገ ባሕርን ክትበጽሕ ኣለዋ፣ ኢትዮጵያ ቁጠባኣ እናዓበየ እዩ ዝኸይድ ዘሎ እናበለ ክዛረብ ተዓዚብና ነይርና። እቲ እዙይ ክኸውን ዝገበሮ ነገር ቁጠባ ኢትዮጵያ ወግሐ ጸብሐ ቁልቁል ኣፉ እናተደፍአ ይኸይድ ምህላዉ እዩ። ኣምባሳደር ሩስያ ንምንታይ ዕላማ እዩ ከምኡ ኢሉ ምዝራቡ ንብዙሓት ሰባት ዘገረመ እዩ ነይሩ። ትማሊ እውን ኣምባሳደር ፈረንሳ ኣብ ውሽጢ ኢትዮጵያ ዝርከብ ኢትዮጵያ ኣብ ባሕርን ኣፍ ደገ ባሕርን ክትበጽሕ ይግባእ እዩ ዝብል ዘረባታት ከም ተዛረበ መንግስታውያን መራኸብታት ናይ ኢትዮጵያ ጸብጻባትን ዜናታትን ሒዘን ይወጻ ንዕዘብ ኣለና። ኣምባሳደር ናይ ሩስያ ይዛረብ ናይ ፈረንሳ ይዛረብ፣ ሓደ ንጹር ክኸውን ዘለዎ ነገር ድማ ኢትዮጵያ ባሕሪ ነይርዋ ኣይፈልጥን እዩ። ብሕጂ እውን እታ ሃገር ባሕርን ኣፍ ደገ ባሕርን ክትረክብ ኣይትኽእልን እያ። ባሕሪ እንተ ደኣ ሃልይካ እዩ ከዓ ባሕርን ኣፍ ደገ ባሕርን ክትጥቀም ትኽእል። ባሕሪ እንተ ዘይብልካ ድማ ኢድካን እግርኻን ኣሪብካ ምስተን ባሕሪ ዘለወን ሃገራት ተመሳሲልካ ክትነብር ጥራሕ እዩ ዘለካ። ብተመሳሳሊ ዜናና ድማ ኣብ ወደብ ዓሰብ ናይ ቢልዮናት ዶላራት ስራሕቲ ክስራሕ ምዃኑ ተሓቢሩ ኣሎ። ኣብ ዝሓለፈ እዋናት ፕሬዚደንት ኢሳያስ ኣፈወርቂ ብልኡኾም ኣቢሎም ዘተ ኣካይዶም ከም ዝነበሩ ኣይርሳዕን። ቀዳማይ ሚኒስተር ኣብይ መሓመድን ፕሬዚደንት ኢሳያስ ኣፈወርቅን ቅድሚ 6 ዓመት ኣብ ስዑድ ዓረብ ጅዳ ዝፈረምዎ መምርሒ ኣልቦ ስምምዕ ከም ዝነበረ ይዝከር። ቀዳማይ ሚኒስተር ኢትዮጵያ ባሕርን ኣፍ ደገ ባሕርን ናይ ህልውናና ቅዋም እዩ ክብል ድሕሪ ምግላጾም ኣብ ክልቲኣን ሃገራት ወጥሪ እናኸረረ ከም ዝመጸ ኣይርሳዕን። ሕጂ ዝወጸ ሓበሬታ ድማ ስዑድ ዓረብ ወደብ ዓሰብ ቢልዮናት ዶላራት ኢንቨስትመንት ስራሕቲ ምሓዛ ተሓቢሩ ኣሎ። እዚ ኣብ ግብሪ ዝውዕል እንተኾይኑ ድማ ኣብ ልዕሊ ሕልሚ ዓሰብ ንመንግስቲ ኢትዮጵያ ጥራሕ ዘይኮነስ ኣብ እዋናዊ ኩነታት እቲ ዞባ ለውጢ ዘስዕብ ክኸውን እዩ። ስዑድ ዓረብ ወደብ ዓሰብ ኢንቨስትመንት ምግባራ ከም በዓል ቱርክን ሕቡራት ኤምሬት ዓረብን ኣብቲ ዞባ ተረባሕነት ክህልዋ ዓሊማ ዘበገሰቶ እዩ ተባሂሉ ኣሎ። ቱርኪ ኣብ ሶማል፣ ሕቡራት ኤምሬት ዓረብ ድማ ኣብ ሶማሊላንድ ዘለወን ኢንቨስትመንት ዝፍለጥ ኮይኑ፣ ምስዚ ዝተተሓዘ ዜና ድማ ኣሜሪካ ምስ ምቅያር ፖለቲካዊ ቅልውላውን ምንቅልቃል ጽልዋ ናብ ዞባ ቀርኒ ኣፍሪቃን ቀይሕ ባሕርን ከምኡ እውን ምሕያል ጽልዋታት ቻይናን ሩስያን ምስ ኤርትራ ዳግም ምጽንባር ክትገብር ምዃና ተገሊጹ ኣሎ። ተንተንቲ ፖለቲካ ይገልጽዎ ከም ዘለዉ ድማ ኤርትራ ተገዳስነት እንተርእያ ምቅያስ ፖሊሲ ኣሜሪካ ኣብ ልዕሊ ኤርትራ ናብ ካልእ መድረኽ ምሕያል ዝምድናታት ክልቲአን ሃገራት ከስዕብ ከም ዝኽእል ዝኣንፈተ እዩ ተባሂሉ ኣሎ። ብኻሊእ ዜናና ድማ ጀነራል ሃይለስላሰ ግርማይ ወዲ እምበይተይ ኮማንዶ ምርቓ ኣብ ኣርሚ 42 ኣብ ከተማ ዓድዋ ተረኺቡ ዘስምዖ ዘረባ ኩሉ ዓይነት ምፍርራሕ ይመጸና ኣሎ። ሕጂ ከም ቀደም ኣይኮናን ቴክኖሎጂ ወኒና ኢና ንበሃል ኣለና። ሕጂ እውን ከም ናይ ትማሊ ኣይኮናን ዝብል ዘረብኡ ኣካታዒ ኮይኑ ኣሎ። እንታይ ኢና ንዳሎ ዘለና? ክንዋጋእ? ክንወርር? ኣይኮነን። ንሕና ንዳለወሉ ዘለና ክንዳሎ ዘግድድ ኩነታት ንሰምዕ ስለ ዘለና እዩ። ጽምዶ ትፈጥሩ ኣለኹም እሞ ክነጥፍአኩም ኢና ንበሃል ስለ ዘለና። ላዕላውነት ተብዝሑ ኣለኹም እሞ ክነጥፍአኩም ኢና ንበሃል ስለ ዘለና። እንታይ ከይንገብር? ላዕላውነት ዝበሃል ሕቶ ከይነልዕል። ሓደ ሓታቲ ከይህሉ ከይንሓትት። እንድሕር ሕቶ ኣብዚሕና ንሓታቲ ኣጥፊእኻ ተሓታቲ ነፃ ንምግባር። ስለዚ ኩሉ ዓይነት መፈራርሒ ይመፀና ኣሎ። ሕዚ ከም ቀደም ኣይኮናን፣ ቴክኖሎጂ ወኒንና ኢና። ኢድኩምን እግርኹምን መልሓስኩምን ኣሪምኩም ኮፍ በሉ። ንባዕልና ክንከላኸል ኢና፣ ላዕላውነትና ክነኽብር ኢና፣ ምእንተ እዚኣ ድማ ክንዳሎ ኢና። በቃ እሱ እዩ። ንሕና እውን ከምቲ ንሳቶም ኣብ ናይ ትማሊ ኣይኮናን ዘለና፣ ሕዚ ወሲኽና ኢና ዝብሉና ዘለዉ፣ ንሕና እውን ኣብ ናይ ትማሊ ኣይኮናን ዘለና። ንሕና ሰለስተ ነገር ጋሊህና ኢና። ሓደ ዝውግእ ዘይፈልጥ፣ ካብ ድምፂ ፍሕኛ ሓሊፉ ድምፂ ቁምቡላ፣ ድምፂ ሚሳይላት ዘይፈልጥ ዝነበረ መንእሰይ፣ እዚ ከይፈለጠ ዝተዓጠቐ ዕጥቂ ኣልዒሉ ዝመከተ ህልውንኡ ዘቐፀለ፣ ሕዚ ግን ውግእ ለሚዱ። ካልኣይ ባዕልኻ ዓርሰ ምክልኻል ጌርካ ባዕልኻ ከም እትድሕን ዓርሰ እምነት ፈጢሩ እዩ። ሓደ እዚ። ካልኣይ ትማሊ ፀላእቲ ኮይኖም ዝወግኡ ዝነበሩ ተኾነ እንተኾነ መሓዙት ይኾኑ፣ ተዘይኮነ ከዓ ይወግእዎን። ሕዚ ንዓና ወሰኽ እዩ፣ ንዓኣቶም ግን ቀንስ እዩ። እዚ እውን ኣብ ናይ ትማሊ ኣይኮናን ዘለና። ኣብ ናይ ትማሊ ዘየለዉ ዝቐነሱ እሶም እዮም። እቲ ዝብልዎ ኣለዉ፣ እቲ ዝፍክርዎ ዘለዉ ከይገብርዎ ክንዳሎ ኣለና። እቲ ጀነራል ንሰለስተ ነገራት ግልፂ ዝገበረ ኮይኑ፣ እቲ ቀዳማይ ብኣብይ መሓመድ ትምራሕ ኢትዮጵያ ስርዓት እንተዘይሒዝኩም ክቕጥቅጠኩም እየ ኢላ ኣምባሳደራት እናሰደደት ተፈራርሕ እናትውዕለላ፣ ንሕና ድማ ኣይንፈርሕን ኢና። እቲ ካልኣይ ድማ ንኹናት ምድላዋት ንገብር ኣለና፣ ኣብ ናይ ዝሓለፈ ዝሓሸ ዓቕሚ ኢና ሃኒፅና፣ ማለት እውን ዝወሰኽናዮ ሓድሽ ፖለቲካዊ ተኽእሎ ኣሎ። ድምፂ ፍሕኛ ጥራሕ ዝፈልጥ ዝነበረ መንእሰይና ሕጂ ድምፂ ጥይት ዝለመደ ክኸውን ኣብ ምግባር ዕዉት ስራሕ ኢና ሰሪሕና ክብል ዝገለጸ ኮይኑ፣ እቲ ሳልሳይ ድማ መንግስቲ ኤርትራ እንተኾነ ሓቢርና ከም ንስለፍ ኣይንጠራጠርን ክብል ገሊጹ። ከምኡ እውን ብተወሳኺ ምስ ትግራይ ናይ ሰላም ድልየት ከም ዘለዎ ኣረጋጊጽና ኢና ክብል ገሊጹ። ብኻሊእ ዜናና ድማ ሞዴል ኤስ ዝተባህለ መርበብ ሓበሬታ ንኤርትራ ብዝምልከት ጽሑፍ ዘርጊሑ ዘሎ ኮይኑ፣ እቲ መርበብ ሓበሬታ ኤርትራ ካብ ሰሜን ኮርያ መሳርሒ ትዕድግ ኣላ ዝብል ኮይኑ፣ ብተወሳኺ እውን ካብ ኢራን ብርክት ዝበሉ ኣጽዋራት ትገዝእ ኣላ ክብል ገሊጹ ኣሎ። ካብ ዓይነት ኣጽዋራት ድማ ካብ ዘመነዎት ሚሳኤላት ጀሚሩ ክስካብ ታንክታት ከም ዝኾነ ገሊጹ ኣሎ። መራሒ ሰሜን ኮርያ ኪም ጆንግ ኡን ኣብ ኲናት ዩክሬን ሞስኮን ቅድመ ኩነት ዘይብሉ ደገፍ ከም ዝሃበ መንግስታዊ ማዕኸን ዜና ፒዮንግያንግ ሓቢራ። ኪም ምስ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ኣብ ሰሜን ኮርያ ኣብ ዝገበሮ ዝርርብ፣ ፒዮንግያንግ ነቲ ሱር ጠንቂ ቅልውላው ዩክሬን ንምምካት ኣብ ጎኒ እታ ኩሉ ግዜ ብመሪሕነት ሩስያ ዝውሰድ ስጉምትታት ደው ኢላ ከም ዘላ ገሊጹ። ብኻሊእ ዜናና ድማ፣ ፕሬዚደንት ኬንያ ዊልያም ሩቶ ናብ ህዝቢ ንምምሕያሽ ዝኣተዎ ቃል ከም እትግበር ተስፋ ዝገበሩ ዜጋታት እታ ሃገር ዓጃቢኡ ናብ ስልጣን መጺኡ፣ ሕጂ ግን እቲ ፕሬዚደንት ኣብ ታሪኽ እታ ሃገር ሓያል ተኸታታሊ ተቃውሞታት ይገጥሞ ኣሎ። በዚ ኩነታት ዝሓረቐ ዝመስል ሩቶ፣ ከምዚ ዓይነት ቁጥዐ ህዝቢ ስለምንታይ ኣብ ልዕሊ ከም ዳንኤል ኢራፕ ካልኦት ኣካታዕቲ ፕሬዚደንት ነበራት ከም ዘቕረበ ሓቲቱ። ሩቶ ዘልዐሎ ራፕ ሞይ ንልዕሊ 20 ዓመታት ፖለቲካዊ ጭቆናን ግህሰት ሰብኣዊ መሰላትን ነታ ሃገር ዝመርሐ ፕሬዚደንት እዩ። ኣብ ዝሓለፈ ረቡዕ ሩቶ ኣብ ማሕበራዊ ሚድያ ኣብ ዘርግሖ ጽሑፍ፣ እዚ ኩሉ ዕግርግር ስለምንታይ ኣብ ልዕሊ ሕሉፍ ፕሬዚደንት ሞይ፣ መዋይ ካቢኒ ኡሁሩ ኬንያታ ዝቐረበ ናይ ምንታይ ንዕቐት ትዕቢት እዩ ክብል ሓቲቱ። ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ዝጸናሕኩም ይመስሉ ነይሮም። ኣብ ዝቕጽሉ ብኻልኦት ሓበሬታ ክሳብ ንራኸብ ሰላምና ተመነና። በብዘለኹሞ ሰላም ንዓኹም ይኹን። ሰላም።